هذه إذاعة إرنا. زي خبركم تخاتل ترادي إرنا دقيمنا سلامتنا بمقرب نابز قصر تحستونا نسقاقركم تحستونا مدب كفزتي نلومون كما قصرتنا إذا حلف سومون أب قد دك نستيو أتوكيرنا نويزرو إلسا أمارة قبريوت كم قاش عديبنا لنا نسا أستاد كلتا عمت أبيلي قبر كاب إرتراوتيا كن مموصا أب حدا كزي بزوح قفعي كم زبس حاد ما تزنتو نلومي بزعبا أب تفلاليو أبيات مأسرتي إرترا زقاتما قدامي كفال كنا أغربو لكمينا سناي مكتتال راديو إرنا. بار زخبركي حفتنا إلسا أمارة قبريوت كاب مينوسيتا مينيابوليس حبرات منقسات أمريكا بقدامنا تعدمنا أخبيركي أب مدب كفزة دمت رادي إرناس لترغبكي بسم كلهم سمعتي يمسكنكي نلوم معتي كم زر أخي كنياتو بملؤو نايدك نستيو كنا إلنا لانتو أدلنا أبت راديو نهناون ببزح مدواتنا نوع شافيني دخيد دلو تلازي ناتكي قاشا مخان بتعمي تبو آقات آميو سلازي قدمي نافتي نايلو معت دالنا مدبنا مالت نافتي تحستو مسقارنا مسامعات نسخ بعد اختلالي تعدلك بكي أنا إلسا أمارة قبر هوتي بحال نابي إثيوبيا تولد عالمي دحال كن عن إرترا متي عب منقسطاوي تلكال نوح زبالة جزي مساريها فيكي عامة شمون تورحن كير له كاب إرترا هابزوت أبزي أمريكا مينيسوتا يقمت الله عامة كن يخيل كني شمون تورحن اوكي ስለዚህ ክልተ ዓመት ክትመል 4 ወርሕ ደሪፍ كله እስኪ ማለት ኣብቲ መንግስታዊ ትካል ክትብል ከለኺስ እተን መንግስታዊ ትካል ድሰራሐ ክለን ክትነግርና ፈቃደኛ ዲኺ ፀገም የለን ኣነ ኣብ ሚኒስትሪ ህንፃ ዝበሃል ሃይዌይ ድሰርሕ ነይረ ኣብኤ ካብ መጀመርያውን ኣብኤ ኸይደ ካብኡ ሃገራዊ ኣገልግሎት ከይደ ናብኡ ከማን ብክራሽ ተዓሊም ዝበሃል ኢና ንሳባ ወሪድና ተመሊስና እውን ኣብኡ ኢና ከነገልግል ተገይሩ ማለት እዩ ክንደይ ዙርያ ክነርካ ሃገራዊ ኣገልግሎት እዚ ክራሽ ተዓሊም ኢሎም ክስታይ ዝበልዎ 17 ዙርያ እዩ 17 ዙር ኣብ ሳዋ ኮይኑስ ንበይኑ ቁልጡፍ ተዓሊም ነይርዎ ማለት እዩ ሰራሕተኛ ጥራይ ተባሂሉ ክራሽ ተዓሊም ኣብ ሚኒስትሪታት ማለት ካብ ታሻዓይ ዙርያ ጀሚሮም ጽንሑ ክብሉና በሚኒስትሪታት ክሕዙና ጸኒሖም ማለት ነዝደለይዎ ይሰዱ ድሓር ግን ኩሉ ሚኒስትሪታት ዘገልግልኩም ብሙሉእኹም ክትወርዱለኩም ተባሂሎም ዋላ ኣብቲ ሚኒስትሪና ዝነበረ ዋላ ሌክቸረራት ዋላ ዶክተራት ገሊኦም ወሪዶም ድሓር ኣብኡ ተዓሊምካ ከዓኒ መሊስካ ኣብቲ ሞያኻ ተገልግል ማለት እዩ ስለዚ ቅድሚት ከም ሰራሕተኛ ኮይንኪ ተቆፂርኪ ኣብ በዓል መዚ መጓዓዝያ ምድሪ ወይ ከዓ ናይ ህንፃ ስራሕ ዝሰርሕ ዝነበረ ትካል ሃይዌይ ተቆፂርኪ ብገንዘብ ትሰርሕ ነርኪ ሳዋ በፂሕኺ ኣብ 17 ዙር ምስ መጻኺ ግን ካብኡ ንድሕሪት ግን ሃገራዊ ኣገልግሎት ተመሊስኪ ማለት እዩ ኦኬ ስለዚ ቶም ዝበዝሑ ሰባት ናብራ ዝነበሮም ሓዳር ዝነበሮም ነቲ ናብሮኦምን ክሽፍን ብዘይክእል ሰልዲ ከም በሓድሽ ሃገራዊ ኣገልግሎት ክኾን ተቐሲቦም ማለት እዩ ማ ከምኡ ማለት ከምኡ ናይ ኤርትራ ማለት ዝኾነ ስድራ ቤት ግምት ዘእተወ ገለ ኣይኮነን ክትከይድ ኣለካ ኣቦ ስድራ ኩን ዋላ ፋሚሊ ሃለኻ ከምኡ ኣብ ደቂ ኣንስትዮ ግን ፍልይ ደብሎ ዝነበረ እተን ሰብ ሓዳር ኣይከዳኒ እተን ሓዳር ዘይብለን ግን ዋላ ዕድመ ብዘየገድስ ክትወርድ ትግደድ ማለት እዩ ሕራይ ሕጂ እንታኺልክኒ እተን ሰብ ሓዳር ደይነበርክን እየን ኣውሪዶም ኽን ማለት እዩ ኣብ ደቂ ንስዮ ኣብ ደቂ ተባዕትዮ ግን
ናብራ ዝነብሮም ወላ እውን ወሪዶም ማለት ድዮም ዝኾነ ማለት ሲ ካልእ ግዜ እውን ሲ ንሳቶም ሲ ወላ ሓደ ወላ ናብራ ይሓልዎም ገለስ ኩሉ ግዜ ሃገራዊ ኣገልግሎት ክኸዱ ይግደድ እዮም ኣብ ደቂ ኣንስትዮ ኣፍልዩ ትብል ማለት እዩ ሕራይ ኣነ ሎም መዓልቲ ናብዚ መደብ ክዕድመኪ ዝኽኣልኩ ምክንያት ኣቐዲምኪ ኣብ ሶሻል ሚድያ መራኸቢ ብዙሃን ኣቢልኪ ምስ ፌበን ጊደወን ወይ ከዓ ፌበን ወንጫር ብልምዲ ንብላ ምስኣ ብምርኻብከ መገዲ ናታ ቢለ ክረኽበኪ ክኢለ ስለዚ ሓደ ምስጋና ንፌበን ይግባእ እዩ ኣብኡ ንስኺ ሓደ ግዜ ኣብ ቤት ማእሰርቲ ተኣሲርኪ ምንባርኪ ከም ድገለጽከ ድርዳእ ሕጂ ናይ ሎሚ መደብና አንዲ ደቂ ኣንስትዮ ኤርትራውያን ዘጋጥመን ኢሰብኣዊ ኣተሓሕዛታት ብስርዓት ህግደፍ ወይ ከዓ እዚ ዘሎ ንኤርትራ ዝመርሓ ዘሎ ስርዓት ማለት ኢና ንብል ኣለና ንዕኡ ኢና ክንትንክፍ ደልየ ተመክሮና ስለ ዘለኪ እዚ ቅነዚ ከም ትሪኦ ናይ መጋቢት 8 ኣህጉራዊ መዓልቲ ደቂ ኣንስትዮ ከም ምዃኑ በቲ ሓደ ሸነኽ በቲ ሓደ ወገን ከዓኒ ሂማን ራይትስ ወይ ከዓኒ እዚ ናይ ኣህጉራዊ ሰብኣዊ መሰላት ጸብጻብ ውድብ ሕብራት ሃገራት ዝቐርበሉ ዘሎ ቅነዩ ኤርትራ እውን ኣብኡ ትሳተፍ ኣላ ስለዚ ካብቲ ደጋጊሙ ዝቐርበላ ዘሎ ክስታት ገሊኡ ኣብ ኤርትራ ዘይውዳእ ሃገራዊ ኣገልግሎት ከምኡ ከዓኒ ጉድድ ጉልበት ሰብ ናይ ምምዝማዝ መስርሕ ይካየድ ወይ ከዓ ባርነት ንብሎ ደለና ኣለዎ ከምኡን ነፃ ናይ ምዝራብን መጽሓፍን ናይ ምእካብን መሰል የለን ናይ ሃይማኖት መሰል የለን ስደተኛታት ኤርትራውያን በዚሖም ኣብያተ ማእሰርቲ ከዓኒ ደይፍለጥ ብብዝሕ ኣለዎ ካብ ዝብሉ ይቐሪብሉ እቲ መንግስቲ ነዚ ሙሉእ ነፂግዎ እዩ ነዚ ድገበረ ብመንገዲ እቶም ኣብኡ ድሳተፉ ደሎ ኣምባሳደር ኤርትራ ማለት ኣምባሳደር ተስፋ ሚካኤል ገራሃቱን ከምኡን መሐመድ ኣደም ዑስማንን እዮም እዞም ክልተ ሰባት እዚኣቶም ነቲ ዘሎ ክሒዶም ናብ 10 ዝኾኑ ቤት ማእሰርትታት ከም ደውረድዎ ኣብኡ ትሳተፍ ካብ ዘላ ተጣባቂ ሰብኣዊ መሰላት ኤርትራውያን ወይዘሮ ኤልሳ ጭሮም ካብ ዘቕረበቶ ጸብጻብ ከምኡን ቫኔሳ በርሀ ንሳውን ኣብኡ ትሳተፍ ከም ዘላ ርኢ ኣለኹ ካብቲ ዝዝርግሖ ደሎ ኣብ ሶሻል ሚድያ ሕጂ እስኺ ብዛዕባ እዚ ክትነግርና ኢለ መጽ ንስኺ ኣቐዲምካ ኣብ መንግስታዊ ትካል ኣብ ዝሰርሕሉ ዝነበርክ እዋን ሚኒስትሪ ህንፃ ኣብቲ ናይ ሃይዌይ ስራሕ ትሰርሕ ነርኪ ብዙሕ ሰብ እዚ ሚኒስትሪ ህንፃ ዝበሃል ረሲዑ ወይ ሎሚ ሚኒስትሪ ህንፃ ወይ ከዓ ሚኒስትሪ ህንፃ ዝበሃል ትካል መገዲ ዝሰርሑ ሃይዌይ ዝበሃል ተቀደም ዝና ዝነበሮ ትካል ገለ ከም ዘየለ ይፈልጦ እስኪ ብዛዕባ እዚ ትካል ሕፂር ክትነግርና ካብቲ ሚኒስትሪ ጀሚርኪ ሓቅኹም ኢኹም ዳርጋ ደየለ እዩ ማለት ከም ዝኾነ ትካላት ኣብ ኤርትራ ማለት እዩ ኣብ ኤርትራ ኣብ ግዜ ደርጊ ዝሰርሓ ዝነበራ ትካላት እውን ኩለን ካብ እንዳ ፍንጃል እንዳ ቆርበት እንዳ ኦሞ ኩሉ እንዳ ክብሪት እንዳ ዘይቲ እንዳ ሲሚንቶ ኩለን ኣብ ግዜ ደርጊ ከማን ዝሰርሓ ዝነበራ ሕጂ ኣይሰርሓን ዘለዋ ተዓፅየን እምንን ዘለዋ ልካ ከምቲ ዝኾነ ከማን ሃይዌይ እውን ኮነ ኢልካ ብኢሳያስ ዝተገበረሉ ከም ዘይሰርሕ እዩ ማለት እዩ ተገይሩ ንምሳሌ ኣነ ካብቲ ተመክሮይ ኢሳያስ ባዕሉ ነቶም እንዳ ኣስቤኮ ዝበሃል መልኣከ ዝበሃል ካብ ደገ ኣትዩ ዝተኸላ ነይራ ማለት ፕራይቬት ህንፃ ማለት ፅርግያ ትሰርሕ ማለት እዩ ንዓኣ እቲ መንግስቲ 20% ናይ ደቂ ሰውኣት ናይ ገለ እንዳበለ እንዲ መጀመርያ ዝኣትወካ ድሓር ጠቕሊሉ ከምዘይ ትሰርሕ ገይርዎ ነቲ መልኣከ ዝበሃሉን ሰጊግዎ ከምኡ ገይሩ እውን ከምኡ ሰጊጉ ነቶም ካብ ደገ ዝመፁ ኮኔልካ ንምልማስ ነታ ዓዲ እንተትሰርሕ ፅቡቅ ነይሩ እታ ትካል ኣይትሰርሕን እያ ጠጠው ኢላ ማለት እዩ ታስቤኮ በዚ ካብ ብጎዳይ ፍፅእ ኢልካ መርሓኖ ትበሃል ዓዲ እያ ዘላ ማለት እዩ ሕጂ ንዕኦም ነቲ ኣብዚ ሚኒስትሪ ናብ ሃይዌይ ዝሰርሑ ዝነበሩ ከዓኒ ሓለፍቲ ትምህርቲ ዘለዎም ተመክሮ ዘለዎም ተጋደልቲ እዮም ወዲ ግርመ ወዲ ስርዓቱ ፋጊ ዝበሃሉ በብግዜኡ ማለት ናይ ጂኦሜትራ ክስታይ ኣለዎም ተመክሮ ኣለዎም እውን ትምህርቲ እውን ኣለዎም ነዚኦም ፈሊጡ ሰለስቲኦም
ናብኡ ሰዲድዎም ማለት እዩ ናብኡ ሰዲድዎም ነታ ሃይዌይ ግን ናብ ኣስቤኮ ሰዲድዎም ማለት እዩ ናብ ኣስቤኮ ኣይትሰርሕን እያ ስኢሉ ኣብኡ ሰዲድዎም ከልምሶም ማለት እዩ ዋላ ነቲ ሰብ ዋላ ነቲ ትካል ማለት እዩ ናብኡ ሰዲድዎም ድሓር ነታ ሃይዌይ ትበሃል ከዓኒ ኣነ ኣብኡ ዝነበርኩሉ ግዜ እዚ ካሪቦሳ ዝበሃል በዛ ዓዲ ቀይሕ ፅርግያ ይስራሕ ነይሩ ድሕሪ ሳልሳይ ወራር ኣብኡ ከም ካቦ ኖርማል ኮይኑ ዝሰርሕ ወዲ ገረንከኤል ዝበሃል ወዲ ገረንከኤል ከም ሰብ ምስኪን እዩ ተጋዳላይ ናይ 72 ገለ እዮም ዝብልዎ ግን ትምህርቲ የብሉን ሃሁ ሃማን ኣይፈልጥን እዩ ኢሳያስ ባዕሉ ግን ናይ ሃይዌይ ማናጀር ኮን ኢልዎ ስቲል እሱ እዩ ዘሎ ማለት እዩ ዝኾነ ሰብ ሓቲቱ ክረክብ ይኽእል እዩ ኣብ ሃይዌይ ሰንበል ዘላ ወዲ ገረንከኤል ሃሁ ሃማን ኣይፈልጥን እዩ ማናጀር ኮን ኢሉ ንዕኡ ኮፍ ኣቢልዎ ነቶም ምሁራት ከዓኒ ኣብ ኣስቤኮ ክንዝብለካ ዘለኹ ኩሎም በዓል ፋጊ ወዲ ግርመ ኣብኡ ተደርብዮም ኣለዉ ማለት እዩ ስለዚ ፋጊ እንድሕር ኣይምን ወዲ ገረንከኤል ማናጀር ክኸውን እንድሕር ኮይኑ እታ ትካል ብኡ መጠን ክትመውት እያ ማለት እዩ ዋላ ኣብኡ እውን ትካላዊ ኣሰራርሓ ዝበሃል ዝኾነ ሕጊ ትካላዊ ኣሰራርሓ ዝበሃል የለን ካብ ቀድም ብጣዕሚ እያ ትሓዝን ማለት እቲ ኣንፈትና ከይንስሕት እምበር ዋላ ኣብቲ ትካል እውን ዝግበር ደሞዝ ወሰኽ ይበሃል ብቁመት ካዲ ዋላ ብመልክዕ ካዲ ብምንታይ ኢኻ ተባሂብካ ኣይፍለጥን እዩ ናይ ግዜ ደርጊ ኣብኡ ስኬል ኣሎ ካታጎሪ ኣሎ ብኡ ተመሪሖም ከማን ካይከዱ በቃ ብሽም ካድዮም ዋላ ብምንታይ እዮም ዝህቡኻ ስኢሎም እቲ ብቕዓት የለን ክገብሩ ኣይክእሉን ከምኡ ገይሮም ነቲ ሰራሕተኛ ፌዳፕ ይገብርዎ ፍራይምነት ናይቲ ትካል ከዓ ብኡ መጠን እንዳተቐተለ ዳርጋ ጠጠው የብልዎ ማለት እዩ ከም ዝኾነ ትካላት ከምኡ እዩ ማለት እዩ እዚ ትካል ሃይዌይ ንብሎ ዘለና ተፀዋዕነቱ ንመን እዩ ነይሩ ማለት እዩ ፀብፃብኩም ናብ መን ኢኹም ተቕርቡ ነርኩም ብተወሳኺ ሒዝኩምዎ ዝነበርኩም ትዝክርዮ ነበርኪ ፕሮጀክትታት ዝስራሕ ዝነበረ ፅርግያ ገለ ትዝክርዮ ዘለኪ እዋ እጂስ እቲ ተፀዋዕትነቱ ሚኒስትሪ እንዲ ዝበሃል ከምቲ ንሱ ዝብሎ ሚኒስትሪን ህግደፍን ኢሉ እዩ ዝፈልዮ ማለት እዩ ኣብቲ ዓዲ ዘሎ ትካላት ማለት እዩ ሚኒስትሪ እንድሕር ኮይኑ ቀጥታ መንግስቲ ይኸውን ማለት እዩ እቲ ህግደፍ እንድሕር ኮይኑ ከዓ ከም በዓል ሰገን ገለ ዝበሃላ ጀደግ ገለ ዝበሃል ኣሎ ኣብ ትሕቲኡ ማለት እዩ ከምዚ ፅርበት ሓፂንን ዕንጨትን ዝበሃል ኣብ ትሕቲ ክስታይ ማለት ነው ሕጂ ሃይዌይ ግን ብመሰረቱ ኣብ ሚኒስትሪ ከማን ዘይኮነ ከምቲ ድሰማዕናትዮ ኣውቶሪቲ ማለት እዩ ምስ ናይ ደገ ክራኸብ ዝግባእ ዋላ ናይ ደገ ሓገዝ ይረክብ ኣውቶሪቲ ዘለዎ እዩ ነይሩ ግን ኣብ ግዜ ሻዕብያ ብሚኒስትሪ ከም ዝመሓደር ይገይርዎ እቲ ሒዝናዮ ዝነበርና ፕሮጀክት እቲ ድዝክሮ እዚ መገዲ ባፅዕ ንምግፋሕን ንምፅጋንን እዩ ማለት እዩ ድስራሕ ነይሩ ዝንውሕ ዝበለ ግዜ ኣይ ቲንክ ረሲዐዮ ኣለኹ እምበር ቢንቶታት ገለ ማለት ኣነ ኣብኡታት ስለዘይነበርኩ ኣብቲ ቤት ፅሕፈት ስለዝነበርኩ ቢንቶታት ገለ ይስራሕ ነይሩ ድሓር ከዓ ዲጋ ገርሰት ገለ ይሰርሑ ነይሮም ከም ዝብለካ ድሓር ግን ዳርጋ ጠጠው ኢሉ ይወል ሓደ ስራሕ እውን እዚ ይሰርሕ ኢልካ ክትዛረቡን ኣይትኽእልን ኢኻ እቲ ዘሕዝነካ ግን እዚ ግንቦት 24 ክኸውን ከሎ ኣነ ሓደ ግዜ 150,000 ሰሊዖምሉ ማለት እዩ ነቲ በዓል ከምዚ ቢንቶ ዝመስል ኣርቲፊሻል ቢንቶ ክሰርሕ እዚ ከምዚ ዝበልኩኻ ናይ ካሪቦሳ ዓዲ ቀይሕ ምስ ባሕሪ ዘራኽብ ፅርግያ ክስራሕ ንዕኡ ጎቦ ገለ ምሲልካ ክትሰርሕ እዚ ሕጂ ማንፓወር ከይኣተወ እየ ዝብለካ ዘለኹ ናይ ማንፓወር ኣገልግሎት እዩ ነፃ እዩ ማለት እዩ ነቲ ማቴርያል ጥራሕ ግን 150,000 ወፂኡ ኣነ ኣብ ዝነበርኩሉ እዚ 150,000 ንዓመት እንድሕር መቒልካዮ ነቶም ሃገራዊ ኣገልግሎት ደሞዝ መኽፈሎም ነይሩ እዞም ቆልዑት ዓመት ሙሉእ ባኒ ሲኢኖም ኣብቲ ሃገራዊ ኣገልግሎት ተመዲቦም ንባኒ ከብዶም ካይፀገቡ እንዳኣበሉ ንሓንቲ መዓልቲ ግንቦት 24 ኢልካ ንመሳዕስዒ ግን 150,000 ዝኣክል ክስላዓሉ ንህዝቢ ኤርትራሲ ኣብቲ ቀንዲ ህንፀትን
ናብራ ምምሕያሽን ምዕባለን ዘይኮነስን ስኢልካ ኣብ ጓይላን ኣብ ዕንኪልን ኣብ መሰረታዊ ዘይኮነ ነገር ጊዜኡ ከም ዝሕልፍ ይገብሮ ከም ዘሎ ማዕረ ክንደይ ገንዘብካ ይውፃሉ ከም ዘሎ እየ ክዛረብ ክነግር ደልየ ማለት እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እትሚትን 50,000 መን ይህብኩም ህግደፍ ባህላዊ ጉዳይ ይድበኩም ወይስ ኖ እታ ትካል እንዲያ ትብድእ ትስልዓሉ ታ ሃይዌይ ትበሃል ማለት እያ ሰሊዓቱ ግን እቲ ኩሉ ግዜ ከም በዓል ሃይዌሲ ፕሮዳክሽን የብሉን ተረዲእካ ኩሉ ግዜ ብመንግስቲ ዝምወል ገንዘብ እንዳተሰልዓሉ ዝሰርሕ ትካል እዩ ስለዚ 00 ስካት መንግስቲ ዝውሰድ ዘሎ ማለት እዩ ሃይዌይ ብዙሕ ግዜ ቀደም ማለት ብሉጽ ማሽነሪታት ማካይን ዓበይቲ ቡልዶዘራት ገለ ኢዱውን ነይሩ ኣብ ስራሕ ከሎ ከም ዝበልከውን ብደረጃ በዓል ስልጣን ኮይኑ ድንቀሳቀስ ነይሩ ወይ በዓል መዝ ኮይኑ ድንቀሳቀስ ነይሩ ሕጂ ኣብቲ ድሕሪት ዝነበረሉ ግዜ ዝነበሩ ማሽነሪታት ገለ ከመይ ነይሩ ባይዞ ወይ ኣበናይ ክፍሊ መንባርኩን ብዙሕ ከይተረዳእኒ ዝዛረበክ ዘለኹ እዚ ከም ዝብለካ ተሓገዝውን ኩሉ ከምቲ ማለት ናይ ደገ ሓገዝ ክህባካ ከለዋ እውን እሳተን ዝጠልብኦ ነገራት ኣሎ እንድዩ እሱታት እንድሕር ደይተማልእ ኮንካ ከምቲ ዝኾነ ኤንጂኦ ይኹን ዝኾነ ናይ ሓገዝ ነገራት ዓፂዎ ነቲ ሃገር ዘልምሳ ዝነበረ ንዕኡ እውን እቲ ሓገዝ ዝመፅእ ዝነበረ ካብ ወርልድ ባንክ ይኹን ገለ ናይ ማሽነሪታት ገለ መለ ሓገዝ ብሰንኪ እቲ ናይቲ መንግስቲ ኣካይዳ ከም ዘይረክብ ገይርዎ እዩ ማለት እዩ ስለዚህ ብጠቅም ኣቑሑት ኣይነበሮን ኢና ንብል ኣለና ዓንዩ በቃ ከም ዝኾነ ዝዓነወ ከምዘን ዝጠቐስኩልካ ካልኦት ትካላት ብሙሉአ ከምኡስ እውን ዓንዩ በቃ ወላ ሓደ ስራሕ ኣይሰርሕን ማለት እዩ ሕራይ የቐኒለይ ኤልሳ ኣብዚ እንታይ እዩ ናብቲ ናይ ሎም መዓልቲ ቀንዲ መደብና ካስገረኬ እንታይ ብኸመይ ኢኺ ተኣሲርኪ እወ መእሰረይ ምክንያት ያው ከምዚ ዝኾነ ሰብ ዝስደዶ ደሎ ዓዲ ገዲፉ ኣሕዋተይ ደቀን ገዲፈን ተሰዲደን ማለት እዩ ሕጂ ናይ 3 ኣሕዋተይ ቆልዑት 6 ቆልዑት ምሳይ ነይሮም ምስ ጓለይ ማለት እዩ ሕጂ እዞም ቆልዑት ኣብ ሓላፊነተይ ስለ ዝነበሩ እንዳባሓጎኦም እውን ዕቤት ኣለዎም ክኣልይዎም ኣይክእሉ ዋላ ኣነ ሓዳረይ ኣብ ኣሜሪካ ፕሮሰስ የወዲእ ክኸይድ ይግባኣኒ ከሎ ግን እቶም ቆልዑት ናበይ ገዲፈዮም ክኸይድ ኢለ ኣባ ይፀንሕ ማለት እዩ ድሓር ናብ ስድሮኦም ናብ ኣዲኦም ክራኸቡ ማለት እዮም ክኸዱ ስግረዶም ክኸዱ ስለ ዘለዎም ምስኦም ኣነ እውን ከባቢ መንደፈራ ብሓንሳብ ክንከይድ ተታሒዝና ማለት እዩ ድሓር ምስ ተታሓዝና I think እንተዘይረሲዐዮ ወዲ ባሻይ ዝበሃል እዩ ዝሕዘና ዘሎ ደቁ ከዓ ንባዕሉ ኩሎም ዝወፅኦም ዝገርመካ ነገር ወዲ ባሻይ ማለት ኣበይ እዩ ነይሩ ኣብ ከባቢ መንደፈራ እዩ ማለት እንታይ ነይሩ ማለት ትዝክሬዶ ዝነበሩ ኣሃዱ ነዚ ግፋሲ በቃ ኣብ እቶብስ ተራ ኣብ መገዲ ናብ መንደፈራ ክትኣቱ ከለኻ ናብ ገለ ከምኡታት ብስለያን እሱን እንዳፈተሸ ጋሻ ዝኾነ ንመንደፈራ ስግረዶ ዝኸይድ እዩ ማለት እዩ እንዳበለ ዝሕዝ ሆቴል ንዝሓዘ ሰብ ገለ ከምኡ ይስርሑ ማለት እዩ ንሱ እወ ማለት መራሓ ኣብ ክፍለ ሰራዊት ድዮም ወይ ኣብ ዞባዊ ሰራዊት ድዮም ወይ ፖሊስ ድዮም ወላ እንታይ እዮም ሳቶም ሰራዊት እዮም ማለት ከምቲ ዝረኣኽዎም እምበር ናይ ፖሊስ ዝኾነ ናይ ፖሊስ ክስታይሲ የብሎም ሰራዊት እዮም ኣነ እኳ ኢንዲቴል ብዙሕ ኣፍልጦ የብለይን ከም ዝብለካ ጥራሕ ታሻዓ ክተሓዝ ከለኹ እየ ዝሪኦም ዘለኹ ማለት እዩ ኣብኡ ሻሙናይ ርእሰይ ማለት እዩ ይሕዘና ኣብ ሓንቲ ፀባብ ገዛ ንኩላህና ኣብኡ ጨቕጭቁና ሓዲሩ ንብረትና ገለገለ ኩሉ ፈትሹ ገንዘብ ገለ ዝነበረ ቁሩብ ወሲዱ ድሓር ንፅባሒታ ዓዲ ወግሪ ዝበሃል ኣብኡ እቲና ማለት እዩ እቲ ዓዲ ወግሪ ዝበሃል እስር ቤት
ብጣዕሚ ሰለስተ ብሰለስተ ኣብቲ ትኸውን ገዛ ሓንቲ ምስ ሰለስተ ደቃ ሰብኣይ ስውእ ኢላ እንታይ ጌራ ከምዚ መፃኒሕ እዩ ማለት እስር ቤት ኣይኮነን ንሱ ከምዚ መሰጋገሪ እዮም ዝብልዎ ሕጂ ኣብኡ ፀኒሓትና ገበና ኣይትፈልጥን እያ ወርሒ ገይረ ወላ ሓደ እንታይ ከም ዝገበርኩ ይፈልጥን እየ ካብ ገዛ መፅኦም ምስ ደቀ ንህለብ እዚኣ ኣቴ ኢላትና ሓንቲ ዓባይ ሰበይቲ ነይረን ወድኽን ኮብሊሉ ኢሎም ኣብኡ ዝሓዝዋ ብፅሕቲ ወርሒ ከዓኒ ነይራ ሰብኣይኪ ኮብሊሉ ሰብኣይኪ እንተዘይመፁ ኢሎም ሒዞማ ብፅሕቲ ወርሒ ጥንስቲ ነይራ ሓንቲ ከዓኒ ቆልዓ ከምዚ እግሪ ተኽልን እንደገና ከዓ ናይ 6 ወርሒ ህፃን ከዓ እሳ ከማን ስግረዶብ ክትከይድ ገለ ኢሎም ሒዞማ ኣብኣ ኣብ መዓልቲ 2 ግዜ ንሽንቲ ይፍቀደልና ንኩን ምሸትን ማለት እዩ እቲ ቀትሪ ቆልዑት ሒዝካ ሕሰቦ ኣብኣ ከምዚ ሽግሽግ ዝበለት ኣላ ኣብኣ ይሸኑ ኣብኣ ከዓ ንሕና ኣለና ማለት እዩ ማን ክነግረካ ኣይክእልን እየ ኣብኡ ዘሎ እቲ ባይታ ከዓ ልሾ ኣይኮነን ከምዚ ሓርፋፍ ሲሚንቶ እዩ ሃንደበት ተሒዝካ ኣብኡ ትሓድር ስጋፍ ስድራኻ መንፀፍ ዘምፅልካ ገለመለ ኣብቲ ኩርካሒኻ ትሓድር እቲ ዘሕዝነካስ ቅድሚ ንዓና ንሽራቅ ገለ መኽፋቶም ሲ ኣባጊዕ ገለመለ ገለ ኣለዎ ሕጂ እቶም ደቀይሲ ሪኦሞም ሲ ዋይ እዘን ኣባጊዕ ሲ ካባና ላዕሊ ናፅነት ኣለዎ ንሕና ገና ዘይተኸፈተልና ማዕፆስ እሳተን እተን ኣባጊዖም ገለመለ ግን ይምገባ ገለገለ ማለት እዩ ኣብ ኤርትራ ናይ በዓል ወዲ ባሻይ ኣባጊዕ ማለት እዩ ናይ በዓል ወዲ ባሻይ ገለ ኣብኡ ዘሎ ሓለፍቲ ማለት እዩ ደርህቶም ይምግቡ ወላ ኣባጊዖም ገለመለ ገለስታ ይገብሩ ንሕና ኣይተኸፈተልና ንሽንቲ ህፃውንቲ ቆልዑት ናይ 6 ወርሒ ህፃን ዘለዎ ማለት እዩ ሕሰቦ ድሓር ሽንቲ ሻሂ ገለመለ ይህቡኻ ሕጂ እቲ ንሕና ኣቲናሲ እታ 6 ወርሒ ህፃን ዘለዋስ ከምዚ ሸንኬሎ ትመስል እያ ኣብኡ ነቲ ናይ ቆልዓ ዝኾነ ዝሸኖ ገለገለ ተሓፅበላስ ርኢና እያ ኢና ሓፂባላ ገለስ ድሓር ሸንኬሎ ሃቡ ሻሂ ክህቡና ማለት እዮም ሃቡቲ ናይ ሻሂ መበል ኢኹም ትበልስ ታፍ ክትሓፅበላ ዝረኣናያ ንዓ ሂባቶ ሰዋላሓቲ ኣማራፂ የብላ ናብኣ ክትሓፅባ ትኽእል በኣ ከዓ ሻሂ ክትመፀና እያ ማለት እዩ ሕሰባ ሰንቢድና ማለት እዩ እቲ መጀመርያ ዝኸፈአ እኳ ክንርኢ እንዲና ግን ትሽዑ መጀመርያና ስለ ዝነበረ ሰንቢድና ሓንቲ እውን ከምኡ እዚ ወዲ ባሻይ ዝብለካ ደለኹ ስግረዶብ እንዳኸደት ኮላ ካብ ምስቲ ኣስጋሪኦም ረኺቦሞም ሃዲሞም ኩሎም ማለት እዩ ሳውን ክትሃድም ክትብል እዚ ወዳ ሓዚላቶ ዝነበረት ብላዕሊ ከምዚ ኢሉ ወዲቁስ ኣብቲ ገለእቲ ኣፃድፍ ምሻለካ ርእሱ ሃሪምዎ ሙሉእ ለይቲ ክበኪ ሓዲሩ ቆልዓ ይመተና ኣሎ በጃኹም ርድኡና ገለ ኢልና እቲ ማዕፆ እንተኳሕኳሕና ገለ ዝሰምዓና ይረኸበና በርከስ ብላዕሊ መምርሒ እንድሕር ዘይመፂዎም ሲ ወላ ሓደ መን ኢሉካ ዝበሃል ስለ ዝመፆ በቃ ሕክምና ሃይወሰድዋ ድሓር ግን ነቲ ላዕለዋይ ኣፍቂዶም ድዮም ገለ መቸም እቲ ቆልዓ ተሪፉ ድዩ ወላ እንታይ ኮይኑ ከማን ዝፈልጦ ነገር የብለይን ግን ሆስፒታል ወሲዶማ ማለት እዩ ካብኡ ኣብኡ 2 ሰሙን ምስ ሕለፍና ፀፀራት ዝበሃል እስር ቤት ወሲዶምና ማለት እዩ ኣስመራ ፀፀራት ኖ ኣብኡ ሎ ፀፀራት ዝበሃል ኣብ መንደፈራ እስር ቤት በዚ ዓደብዑር ገለ ዝበሃል ከባቢ ፀፀራት ምዝኾነ ናይ መንደፈራ ሲፈልጦ እዮም ፀፀራት ዝበሃል እስር ቤት ኣሎ ኣብኡ ኩሉ በቃ መንእሰያት ኣብኡ ይፀንሑና ማለት እዮም እዋ ብጣዕሚ ኢኻ ትሓዝን ምሻለካቶም መንእሰያት ኣብቲ ስግረዶብ ክኸዱ ክብሉ ምስ ረኸብዎም ካድሙ ክብሉ ትፃድፍ ይወድቁ ገሊኦም ሕቆኦም ተሰይሮም ገሊኦም እግሮም ተሰይሮም ከምኡ ኢሎም ከለዉ ከዓ ኣስጋሪ ዲኻ ሰጋሪ ኢኻ ተባሂልካ ኣብኡ መመርመር ኣሎ ይቅጥቅጥዎም ከምዚ ኣብ መንጎ ኢድካ ኣሲሮም ኣብ መንጎ በትሪ እትዮም ኣብዚ ስእልታት ገለ ርአዮ ኣለኹ ከምዮም ካሃርሙኻ ዝገብሩኻ ከምኡ ተረኣየ ማለት ኣነ ብጣዕሚ በቃ ተሰሚዑኒ ማለት ሙሩኽ ከማነይሲ ሓኪምካ ኢኻ እንድሕር ሕጂ ዞም ቆልዑት ክጎዩ ክብሉ ፀዲፎም ሕቆኦም ተሰቢሩ እግሮም ተሰቢሩ ከምኡ ኢሎም ከለዉ ከይተሓከሙ ኣብኣ ክፍ የብልዎ በቃ እቲ ስቃይ ኣብኡ ትሪኦ መፍጣርካ እዩ ዘፅላእካ በቃ ሕጂ ሓደ ግዜ ሕጂ ንሓደ
ተናዴታት ኩላህናው ዓይንና እንዳርኣየ ዝወለደት እሷ ይትረኣይ ኣሲሮሞስ እቲ ኢዱ እቲ ገመድ ድዩ እንድዕመቸም ሓርሒሩስ በቃ ኢዱስ ደም ትፍትፍ ክብል ኣሙሉ መዓልታው ሰጢሖሙ ትዝቃንዝኡ ገላ ኣይትስማዓዮ ኣሃ እቲ ደም ትፍትፍ ክብል ጀሚሩ ሽዑ ኡይ ኢለ በቃ ዋላ ኣነ ጀማሪተይ ኡይ ኢለ ኣነ ሕጂ ብትክክሽሙ ረሲዐዮ ሓደ መፅዩ ታዲያ ክንኮን ክንገለ ኢሉና وبقى زولدت زي ترى قال لي بقى ولا أنا مريرة ومسخت حال في اللي ده حني عم قدفون برا أنا عايش ولا قد أنا قال لي يوم مالتي كاب عيننا هوي لو ما مالتي شعور كاو أو كبابي ثلاثة سومن قال لي مثلا نتعاصرنا أو هو تنعي كلمنا بمقصالكي ودباشاي مجمرا حزكم كله نعخاتكم مالتي كابيناي كوابي من دفر بلك عمتا كوابي حيزكم نيرو هذه إذاعة إرنا من دفر بقى بتمعخل كتمايو كنزي أنا مس تومنا أشتو قلعت بأتوبس حيزي يومي عاتي እቲ ኣስካሪ ጅራፊዮሪ እዮም ዝብልዋ መስለኒ እታ ቦታ ከም ዝበልካ ዝመን ደፈራኦም ፅቡቅ ኣፍልጦ የብለይ ሽዑ የገሸ ዝኸዶ ዘለኹ ኣብኡ እዩ ኣነ ነቶም ናእሽቱ ሒዘ ነቶም ዓበይቲ ግን ኣብቲ ኬላ ክሰግሩ ስለዘይክእሉ ብካልእ መኪና እዮም ዝኣቱ ነይሮም ሕጂ ንዕኦም እዩ ዝሕዞም ዘሎ ማለት እዩ ነቶም ዓበይቲ ደቀ እዩ ዝሕዞም ዘሎ ድሓር ግን እሶም ናቶም ደሃይ እታስጋር ከዓ ንዕኦም ክረክ ነቶም ናእሽቱ ጥራሕ ሒዙ ክኸይድ ኣይክእል ንዓና ጥራሕ ሒዙ ክኸይድ ኣይክእልን ዋላ ነቶም ካልኦት ከዓ ከምፅኦም ኣለዎ ድሓር ከም ተተሓዙ ፈሊጥና ማለት እዩ ከነምፃልካ ኢና እንዳበሉ ከማን ነቲ ኣስጋር እውን ክሕዝዎ ፈቲኑ ትወዲ ግን ጨካንዩ ኣይግድሾን እዩ ሕጂ ነቶም ናእሽቱ እቲ ኣስጋሪ ሒዝዎም ከይዱ ነይሩ ዝተወሰነ መገዲ ድሓር ነቶም ዓበይቲ ምስ ተተሓዙ ግን ምለሰለይ ነቶም ናእሽቱ ምለሰለይ ምስ በልክዎ ብሩኽ እዩ ኣነ ከድንቆ ይግባኣኒ ክስታይ በቃ ድራር ዝብቕ ኣይከውን ወዲ ባሻይ መኪና ገይሩ ፖሊስ ሒዙ ይመፅእ ከም ዘሎ እንዳፈለጠ እቶም ናእሽቱ መሊሱለይ ማለት እዩ ሽዑ እቲ ወዲ ባሻይ ተኩሰሉ ኢልዎ ማለት ክቐትልዎ እቶም ሃገራዊ ኣገልግሎት ግን ኣይንትኩስን ምሳኻ ኣብ ኢድካ ኣሎ እንዶ ሽጉጥ ዘይትትኩስ ኢሎሞ ዝኾነ እስቲ ትወዲ ተፃሪፉ ሓዲሙ ኸይዱ ማለት እዩ እቲ ኣስጋራይ ማለት እዩ እንታይ ይፋለጡ ማለት ድዮም ምስቲ ስጋራይ ወይስ ይፋለጡ እዮም ደቂ ዓዲ እዮም ወዲ ባሻይ ከሪኤካ የገለይሉ ከማን ፍርኪሩሉ እቲ ኣስጋራ ኦኬ ወዲ ባሻይ መጀመርያ ምስ ሓዘኪ ገንዘብ ንብረት ገለ ከም ዝወሰደልክ ተዛሪብኪ እሞ ዳሕራይ ናብቲ ፀፀራት ባህል ቤት ማእሰርቲ ምስከድኪ ገንዘብኪ ከምቲ ግቡእ ኣረኪቦ ድዩ ወይስ እንታይ ገይሮ ዝፈልጦ ነገር የብለይን ማለት ኣረኪቦ ድዩ እንታይ እዩ እሞ ንመን ተሓትት እንዳሻዕብያ እንታይ ንመን ተሓትት ኣረኪቦ ድዩ እንታይ ገይርዎስ ወላ ሓደ ሕጋውነት ዘለዎ ኣሰራርሓ ስለዘይሰርሑ ንተሓቶ ይብልካ እቶም ኣብኡ ዝነበሩ ኣባላት ሃገራዊ ኣገልግሎት ነቲ ኩነታት ማለት ስቅቕታ ስቅያት ቃንዛ ኣውያት ገለ ኩሉ እናሰምዑ ከመይ እዮም ተሓባበርቲ ማለት ድዮም ወይስ እንታይ እዮም ነይሮም ተሓባበርቲ ኣይኮኑን ገሊኦም የሕምሞም እዮም ሕጂ ኣነ ኣብኡ ኮይነ ከማን ዓዊለ እቶም ቆልዑት ምስ ደቅኻ እንዲኻ ትእሰር ሕጂ ንዓና እዮም ኣብቲ ኮንቴነር ድዓፁና እምበር እቶም ቆልዑት ይወፁ ኣብኡ ልክዕ ንሶም ዝገብርዎ እቲ ሓደ ይእሰር እቲ ቆልዑት ዝፃወትዎ ፀወታ ንባዕሉ ኣታ ኣሰጋሪ ዲኻ ኣስጋሪ ኢሉ ይሓቶ ገለ በትሪ ሒዙ ገለ ከምኡ ይፃወቱ እቶም ቆልዑት ንምንታይ ኣተኻንሸሉ ንዓ እንዳርኣዩ ስለዝውዕሉ ዘለዉ ማለት እዩ ሕጂ ንሓደ ካብቶም ኣብኡሲ መፃኢ ኤርትራ ትሪኢ ኣለኻ እንታይ ትምህሩ ኣለኹም ረኣዮ ኢለዩ ማለት እዩ ወኣቲ በጃህ ኢለኪ መሓርና ማለት ሲ ሕጅስ ንዓይስ ኣሕሊፉ ከማን ክህበኒ ይኽእል እዩ ግን እቲ ነገር ከም ዘይቅበልዎ ተሪኤካ ማለት እዩ ከምኡ ኢሉ ዝረሳዕ ኩልካ ከማን ኣብኡ ኣብቲ ፀፀራት ፅቡቃት ኣዋልድ እንዳረኣዩ ቡና ኣፍልሓልና ኢሎም ይወስድዎን ማለት እዩ ካብቲ እስር ቤት ሕጂ ሸዓ ኩሎም እዮም ድእከቡ ማለት እዮም ሽዑኡ ኣነ ቡን ምፍላሕ ዳኣኒ
دحان نحنا زن عبيتي كمان تمكرو زلنا بن مفلح انتو فينس انا خفلح لكم لما انتي دحان زاغوالي تبعتها زاغوني كفت بالتريو دحان تبو إلى عاتي مالتي دفئي مالتي بني يفلح لهم كزارب سلازد الله ايه شعوقو وانتي تقبرو الله مالسي أنا عيرد عنني دلو مالسي يرد عنني نحرال لي خاني تردوني زي من أساسي العلموت تسأليكم الله كانت بزت حزاق تحزوه تفعلون تحركونكم سي ولا حدا جيس يرشن تبحال حقوات سيسي فكانت من أساسي العلموت سلت تسألعكم تحادا دعوة دقاء رجيسوات حدا يوت حجي كان زي أمي إتسافيسكم اللهم إتخاوت إله زم حجي زحاسكم كا أسرويت مسؤول صحاب مالي سمكوسيوم بخنزيسي ولا حدا سبت التحاز عيتخالن حجسي ولا دكان كمان كفيت كايا ده وتصيد هاو زي كونتسي مالت بوليسي خاط كيرسي تقدديها اسخاتكم كاسي ازي اكايدازي زمن قستينا بحقي نزه حزب زي زحالي اندحر كوينسي تخويني زمن اسيزي نفيس زوت زلو انتي انت محايش ناي حايش انتي انت قبر محايش دقنا يطفقون اللو إلو اخو مصنعتي من محياش قال كقبر متفتن نيرو مالس انتي من اساس لعلموت انا قال 17 عامات اب ليبيا انترفيد سمع هوسي زي ناي لامبيدوزا موت تحريوس نابيت خد اللي خيز كل موت ندار اخيلا هانتي ريد كروس دان درمتمتن مسحاتتتا نو كقصلي واز كل موت ندار اخي هو لمنتاي ناب ارترا اي موت اي هلوتي اي خاون نابزي قل تو انت سجيريا فيوتشر يعلني تميتي خاميتي موتي حشني الى مالس حسابو العلموت نزه حجر سياسي العلموت يسأل الله مالتي تمنسي انت خوينو عيتبلو عندهم هجس اسخاتكم سي ناي بحقي دق حجرينا هنبلوكم سي حزب زي بالله ارترا ارتراكو حزبا مسل يا ارترا تخون بر زغوز بحري اذا قال عيت نحر حزبا زي لس تي نفرخو زخلو استعال سنالو جزائي ماشي اخوفك بالله مالتي حزبا هلو الله حزب خاي صنتالو من اسي كاي صنتالو هز نبع حقي دق هاجر نحركونكم سي ازي كسمعكم دا يقباني عجي زي درغ خمانيسي انتي صدقتي نيراتو بساتهم اجي هيدو ارتراسي مريت امبر حزب ايقدسومني تدلي بنفاريت يوصا انت دلي بسغردو يوصا عبدالله يوصا ايقدسومني ناتكم قد اي تخيدو يلكم تأسرونا ابزها من بار تخلونا تايو انس اي تردعنا حدا كفار رح نجمير أمو أنا زبلك زلهم سي كان زب مفر راح دعمو دربس كمو دارشنا دا بلد حي يجز عنا نيروندي ناس إن التواهي لقى كاوز تفليه يخون زل بمفر راح دعوة قد كان جلس وحري له خيد إليهم سريع زل حد زمان دعوة زخدا لحدا زرت قبل دعوة لحد بريح كعلي جن الصوم صعب حد يخونو ويجزأته خونو إذا مريت رح يزقدسكم لا تهزبي تقدسوا له واسألكم عندهم كن قدف لكم دلايكم تقبروا ناس أقدفونا ويك عدك هاجر كونوا هاني شجر ناسهم عنا شجر دك ناس سمعوه والعتسي ده حادث متعي تسأل متكايو متعي وأسأل متكايو مالس تماهيرهم سرح يزو كم مهارو أيكلو أي حرسو حدار كحزو يكلوسي متعيهم المات سلزخونه متعيهم كناديو يخدو له فلازم كم حجي عاوز نبرة ودسافو زبلو مالس بجرهنت قالي كم زخون اندي كنقرأ كعدلي كابتم عاوز له إذا أتب لازم كل حقيقة إلو هو ودسافو زي كل حقيقة نمتاي سبكم وحجركم تبرسوا لهم نمتاي نتي نايحما نقرسيت حوابر تتكونوا إلو أبو حلافز نبرة أسلام أيو نمتاي موهن قبرينا نعناون كومي إلو مالتي تحالفي نايتا نتصارات مالتي هو ولازين منتاي ولا أكو نقبر له عين تطبقوا زبحال نقر الله ولا تأزاز متيكم سي نقبر له عين تطبقوا لي تقبروا لمنتاي ديتا عابي وقال إلى مالتي هو قنا قرب مالسي بزوح جزي أبيت مع سرت خباب زلوا سبات
تمأسرتن قلن سلا زبرتعهم فرهز لزلهم قال أباخ جن أيريني زلهم خم من تاي سلام تاي خيكم ومالت بدفرت زاربي ونير كخاوي خي مالت كخاوي أمتي خيت دفرت بقى كنزب لك أنا بحدا واقع خفلن مهانو حجي فلت إيه واقع خيتفل كهاني زهونه مالسي ناتنت واقع حاتيتاتنا مش حتى واقع خيتفل كازهونه فتح خركب كم ذيك السلد فلت ولا تزخفل واقع خفلي إلي دروتي إيه نيرة مالتيو ببهاري كا ولا عبت سرح كنزب لك زي كون دموز أكفافلا مالت مسارح تيز نبرو قالوا كلهم يسمعون اللو إلسا مالا قبره هواتي زبهال لمنتاي دموز بمنتاي بيناي كاتاغوري بيناي سكيل كفيلكو منا زي تم حدرونا زلهم زي سرح تكالاو زي كونس زي هتون تسون عين تم حدرونا لهم قال إلسي كومو عويلنا مزراب سلا مسلي سلا فتحي إلى مزرابسي بحريو مالتي تي أب إرترا زلو مسلو قبو هاجر كمسل كازي محتاتسي زينبور بحريو سلازي إذا زينبور أي قبلوني نيران بعقمي كأنسي تي هبرتسب سلا زين قحديو انت خوينو يخمو زقبر زلو إلي كقالسو وي كان قحو يفتن نيرة مالتي أوكي نابتي دسعب كونتات ناي مأسرتي خي قن مخادي مسغي أمبل 17 زور هاجرا أقولت إخي مالتي غي سلازي بس ناي هاجرا وأقولت أواج مسرت مالت كيرتي إخي مالت هاجرا وقبو خصوصي كوينو غا بتحدى غا تلتمرعخون وليدك غا ندقون كتوص غا تقولوا نيركي حجي ان توم قولعتن كون لا وسقكي سغرودو مفتان كن بعلو شي غبنا يكون اندي نو ابت ساعتي زرسا كلكا مالت انا كابتي مينستر هنزا قال هم سرح نجرك ايه كلتا درسا كلكا بكلتشفنت شعتن انا وطي نير دبي مالتي سلامتاي دبي كم زخونه سب زخدو بليغالي ناي 27 عامت نلعلي كوصات خيلا خنزبل حقيش وتفقيدو نيرو جن ولا كومو كماني ابتي مينستريتات كا ابنا هنا غيزي لك خنزي عامتن شمونت ورح المسترحكا بسنه سرعات تفانولو كتوت زغبالو نغرات اتاتاتي نيرو مچن بهم مسرت انا ولاون كله اتي عدمنا تقلون قمتاتيوم يمسلني بورد هيومنا مالتيو شعوء أنا هنا كوت خيلة مالتيو كلتش عند شعتن وتي كاب دبي مستملسكو إيه حجي مبر ولا خوت خلهم أنت حجي أنا كوت إلى يوم نتتكال كم زبلة كاي تابوني جلس لزنبرو كوت مسبلكم تكال كتحفلي على ولا إميجريشن كخيد مالتيو أي صحافلي دحر أنا بصراحة كان زي باللي أنا مسكيرة أنا 27 حقي بتاع أو عدة أو جزء لذنبرة بزوبا غيره كوت مستقبلكو اليوم تكالي مثلني بستفعل عليه دوي لهم نتهم كساي كأسروني دليوم نيرو مالتيو أقطع مجن أنا بتعزوز أخوة خدان كاي حاسكو جلا كاي حاسكو تي ارتكيتي سولس نبرة أنا جن نعرب غيريو نعوم كأن مثلال كاي أسروني تأثيرون مثل غير خستاك بلي دويله وانا منتهم كأسروني لهم زمزو بوليس شعب تليفون رهيبنا يوم نحافتي رهيبما وانت يكون كخنزي لهم بوليس متعمنا قليلاتني أنا ولا حدا ذات احتزاوري لخيد الله كتملسي باليوم ولا أنا كملسي عربه ملسي قليلية لأنه سقاب عربي يعني تأنحني تنتع قليلما أنا كملسي ندابلكو عربي كداني كحاسكو بأجيري إرفرت تسعيله هذه ما وتي مالتي دبي هذه وتي مالتي ولا هذا بدحري شعوه نبوي كميجرا سرح كله ومسكركم ولا قال لهم حاتي تمام قالي ولا هذا بجبو استفانوت يا
ንብረትኩም ከዓኒ ኣረኪባትኩም ያ ዝሕትታ ነገር እንተልዩ ከዓ ኣቦ ኣለኩ ክሕተተላ እንታይ ይሽግርኩም ገለገለ ኢሎሞ ዋላ ሓደ ዝሕትተኒ የለን ደ ከዓስሮ ስለ ዝደለየ ጥራሕ ወላ ሓደ ኣይበልዎምን ቁሩብ ኣሲሮሞም ነይሮም ነተን መሰኻኽር ዝገበራለይ ስራሕ የብላን ገለ ኢለን ዝመስከራለይ لأن حنت معلت قال أسيرهم نيرا فتحهم بالدحري وتمليسة كاب دحري مستملسكو يحجي زقاتهم زلوا مالتي زي بيت معسرتي قالوا مالتي حجي أبت ساعاتي أنا وليد له حنت والعلات إني مالتي وكأستر كله مستوم دك حفتي مالتي. أوكي. طبعا يعني اللي هو توم أقولوا حجي تأثيرهم سخات كن دحري كاب تصرات نبي أبيلكم كيدكم. أو حجي كم تجوبو كم زيناتي زعم سلا معديتات بقى وحسام تعموني وسعيز بحال نيرو بس دك أنستات حزا كومي أو ما تعتات يوم نيرو أنا جن كم زبالكوها ولا نتباد ودواشاي ولا نخلو من دات زاربكم دك خاص كيركا انتي دك خالق سبتحز قال لسلستا مالالسكوهم ولا تسربيت كم تزبالكوها تسأطاراتكم وتاسلت تزاربكو زي آخاتهم عبدك خوينا هاجر دخفو يوم قال إلون نير ود باشاي زبلك هذا الله كمان وأنا دي دخفعكم قبركم دا يخفعكم من برجال إليه بهم تاسل زبالكو تمتي زهونا عديتات تفقد لكم أخفق أدلة كعلن نعدى بيته خيب تفريدة مالتي. أوكي نعدى بيته أخت كده خلقي كلهم تم قلعت مساقي ده مالتي. زي راديو إرنا دمت راديو إرنا كبراتا تلتي مدبنا مس ويزرو إلسا أمار قبر هوت زقبرنا قدامي كفال إلال أبزي تزازي ملو كالاي كفالو زمزلو سومون كنقصلوينا كساب شعو سلام وسناي نخلاتنا. هذه إذاعة إرنا زخبركم سمعتنا نلوم قدام تداليز نبرة حفشاوي مدواتنا أبسفت إبنا لنا سلام كتالكم عزينا نمسكن راديو إرنا راديو إرنا كاب كتما باريس محلالة في إرتوالن غازت إنياتا زدالو نتسا راديو